አብ ክልል አፋር ዞባ ሓደ ነበርቲ ወረዳ ጭፍራ ፋሽስታዊ ጉጅለ አብይ አሕመድ ብምቃወም ሰላማዊ ሰልፊ ገይሮም እቶም ሰልፈኛታት አብይን አወል አርባን አብ ህዝቢ አፋር ዘብፅሕዎ ዘሎ ደብዳብ ነፈርቲ ንኹንን ደቅና ብኣስገዳድ ወታደር ኣይንገብርን ዝብል ካልኦትን ጭርሖታት ኣስሚዖም እዮም። ካብ ከተማ ጭፍራ ክልል አፋር ዝመፀና ዜና ከምዝሰብ ክቐርብ እዩ። Come on, come on, come on.